ደላሎ፣ ሓቀኛ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ካልኣይ ክፋል ዛንታ ምትላል ደላሎ፣ ሳሚ ካብ ኤርትራ ንኢትዮጵያ ኣትዩ 2 ዓመት ከም ዝተቐመጠ፣ ንኣሜሪካ ዝነበረ ሓሳቡ ምስ ፈሸሎ፣ ንሱዳን ብዘይ ደላላይ ኣምላኽ ሒዙ ከም ዝተበገሰን ከም ዝሰለጦን፣ ሱዳን ኣትዩ እውን 1 ዓመት ከም ዝተቐመጠ፣ ኣዕሩኽቱ ዘምጽዋ ናይ ኣውስትራልያ መንገዲ ተሰማሚዑ ከም ዝተበገሰ፣ ኣብ ኤርፖርት ሱዳን በቶም ሰክሪቲ ተጠርጢሩ እውን ከም ዝተታሕዘ ተዓዚብና ነይርና። ዝቕጽል ካልኣይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ሳሚ እቲ ጣውላ ምስ ተሃርመ ብስንባደ ልቡ ምሉቕ በለ። ካብታ ኮፍ ኢሉላ ዝነበረ ብቕድሚ ጣውላ ዝነበረት ሴዳ እውን ንላዕሊ ሓፍ በለ። ናይቲ ሰብኣይ ሕርቃን ርእዩ ተስፍኡ ቀሃመ። ሮማይ ኣይመሓርኒ በለ። ስማዕ፣ እዚ ወረቐት ካበይ ኣምጺኻዮ? ሓጻር መልስ። መመልከቲቱ ኣጻብዕቱ ናብ ሳሚ እንዳወጣወጠ ሓተቶ። ሳሚ ርዕዱ እኮ እንተነበረ፣ ግን ሓንቲ ተዋጦ ዘረባ መሪጹ ኣብኣ ክጸንዕ ደለየ። ተረጋጊኡ፣ ኣዕንቱ ፍርቂ ኣቓልቦአን ናብቲ ሰብኣይ ልኢኹ፣ "እዛ ወረቐት ሓኪም ሂብኒ፣ ምኽንያት ኣምጽኡ ተባሂሉ። መን ሓኪም ተተባሂሉ መልሲ ነበሮን። ዝፈልጦ ዝኾነ ይኹን ሓኪም እውን የብሉን። እታ ፋይል በቶም ኣሳለጥቲ ተወዲኣ መጺኣቶ። ተሰኪምዋ ኸይዱ። ኣብ ሽግር ድማ ወዲቑ። እሞ እንታይ ደኣሉ ክብል? ጽቡቕ። መርማሪ ናብታ ሴድኡ ኮፍ ኢሉ ተስፋ ከም ዝረኸበ ኣስተውዒሉ ብመጠኑ ተረጋግአ። ሳሚ እውን እቲ ሰብኣይ ዝሒሉ ምስ ረኣየ ተስፋ ግድለኒ ኢሉ እታ ዝመረጻ ቃል ማዕረ ክንደይ ርትዓዊት ምንባራ ገሚቱ ጽቡቕ ዘረባ ተዛሪበ በለ። ሕጂ እውን ፍርሒ ካብ ነብሱ ክሰድድ ተቓለሰ። ንዝመጽእ ሕቶ ርጡብ መልሲ እንዳመለስኩ ከሰንፎ ኣለኒ ኢሉ ምስ ነብሱ ተሰማምዐ። ኣብ መሬት ደኒኑ እውን ካልእ ሕቶ ክመጾ ተጸበየ። ክጽሕፍ ጸኒሑ ናብ ሳሙኤል እንዳጠመተ ሓተቶ። ችድ በሊ፣ እንታይ ኣንታ እንታይ እየ ዝብሎ? ሳሚ ክጽሕፍ ምስ ረኣዮ፣ ወዲኡለይ እዩ ፈሪሙ እዩ ክሰደኒ ክብል ከም ዘይጸንሐ ክንዲ ገለ ሕቶ ምስ መጾ ርእሱ ብሓንሳብ ፍልጽ በለ። ኣይትጠምተኒ፣ ይሓተካ ዘለኹ መልሰለይ። እቲ ዘረባ ኩሉ ዓረብ እዩ። ሳሚ ምሉእ ይሰምዖ ነይሩ። እዚ ዘረባ ግን ካበይ ይምጻእ? ተቓሊሱ ሓንቲ ቃል ረኺቡ። ነቲ ሓኪም ኣይፈልጦን እየ በለ። መርማሪ ሓሪቑ ኣንጸርጺሩ ብዙሕ ተዛረቦ። ሳሚ ግን ዋላ ሓንቲ ይመለሰን። ከምዛ ጸማም ስቕ ኢሉ ዝናብ ዘረባ ናይቲ ሰብኣይ ጥራይ ኣብ ምስማዕ ኣተወ። ብዙሕ ተዛሪቡ። ሳሚ ደኒኑ ጸኒሑ ትኽ ምስ በለ ኣብ ዓይኑ ንብዓት ኮረር ኣበለ። ዝኾነ ቃል ኣየውፅአን። እቲ ሰብኣይ ምስ ረኣዮ ዘረባ ኣቋሪጹ ኣትኪሉ ጠመቶ። ብዙሕ ነገር ኢና ንፈልጥ። እዚ ናትካ ድማ ብሰልዲ ዝተሳለጠ ምዃኑ ኣይጠፍኣንን እዩ። ግን ብላሕ፣ ሕጂ እውን ካልእ ሕቶታት ካብ ዝተፈላለዩ ሰባትን ካልእ ሃገራትን ክመጸካ እዩ። እቲ ሰብኣይ ግዲ ብልቢ ደንጊጹሉ ናብ ምትብብዑ ኣተወ። ሳሚ ነተን ዘረባ ምስ ሰምዐ ከይተረድኦ ንብዓት ሓጎስን ንብዓት ወሰኸሉ። ከም ዝተማሕረ ተረዲእዎ እንኳዕ እባ ነብዓኺ ኢሉ ነታ ንብዓት ዘፈልፈለት ዓይኑ ኣመስገና። ሰዓቱ እንተረኣየ ሰዓት ናይ በረራ ኣኺሉ እዩ ነይሩ። ሮማይ ተሪፈ እናበለ እቲ መርማሪ ሓደ ካብቶም ሒዞሞ ዝመጹ ጸዊዑ ኣበግስዎ በሎም። ነቲ ኩሉ ዝከኣሎ ፈጣሪ እውን ካብዚ ሰልሚ እዚ ዘውጽኦ ካብ ልቡ ኣመስገነ። መሪሖሞ ናብታ ክትብገስ ተዳልያ ዝነበረት ነፋሪት ኣስቀልዎ። ከም ሰቡ ሰፈሩ ሒዙ ደሓን ወዓሊ ሱዳን ኢሉ ዕጥቂ ኣሲሩ እታ ብላዕሊ ክትሓልፍ ከላ ጥራይ ዝፈልጣ ነፋሪት በሪራ ምስ ኣዕሩኽቱ መታን ክትሕወስ ክትብገሰሉ ተማህለለ። ካብ መሬት ሓፍ ኢላ ክሳብ ትብገስ እቲ ዝመሓሮ ሰብኣይ ከይጠዓስ መመሊሱ ስግኣት ኣሕደረ። ነፋሪት ሓፍ ኢላ ኣብ ሰማያት ክትዝንቢ ምስ ጀመረት ግን መዓንጦ ሸጥ ኣቢሉ ብፍኒስትራ ኮይኑ ክስእል ጀመረ። እወ ኣንታ እንታይ ይበሃል ወደይ፣ እንኳዕ ኣባይ ተታሓዝኩ። ነቲ ዝሓለፎ ኩሉ ፍጻሜታት እንዳዘከረ በይኑ ኣዕለለ። ሳሚ ቀጠር ምስ ኣተወ ትራንዚት ገይሩ እዩ ሓሊፉ። ዝኾነ ጸገም ኣየጋጠሞን። ንዝመጾ ሕቶታት እውን ጽቡቕ እዩ ሓሊፍዎ። ጉዕዞ ናብ ሲንጋፖር ምዃኑ ተነጊርዎ ነይሩ። ተበጊሱ እውን 14 ሰዓታት ተጓዒዙ ለይቲ ተበጊሱ ብለይቲ ሲንጋፖር ኣተወ። ሲንጋፖር ካብ ተጸበዮ ወጻኢ ኮይኑ ጸኒሕዎ። ኣዝዩ ምዕቡል ዓዲ እዩ። ካብ ኤርፖርት ታክሲ ተሰቒሉ ናብታ ዝሓበርዎ ሆቴል ከደ። ናብታ ሪሰፕሽን ከይዱ ቋንቋ ኣየናይ ይሕሸኒ ኢሉ ፍርቁ ዓረብ ፍርቁ እንግሊሽ እንዳገበረ ሓሳባቱ ገለጸላ። እሳ እውን ተረዲኣቶ እንታይ ደሊኻ ኢላ ምስ ሓተተቶ ኤርትራውያን ቅድሚኡ ዝመጹ ከም ዘለዉ ናብኦም ክትሰዶ ነገራ። ናብቲ ዝሓበረቶ ክፍሊ ከይዱ ግን ኣይረኸቦምን። ንታሕቲ ተመልሰ። ጽቡቅ ገይሩ ምስ ረድኣ እንታይ ከም ዝሓሰበት እቲ ሆቴል ከም ዝመልአ ነጊራ ናብ ካልእ ሆቴል ሰደደቶ። እቲ ዝበሃል ዝነበረ ሆቴል እውን ኣይፈልጦን እዩ። ናብኡ ምስ መን እዩ ክኸይድ? ንበዓል ኣሮን ዓርኩኸ ብምንታይ ኣድራሻ እዩ ክረኽቦም? ኣብ ኢንዶኔዥያ ዝነበሩ ሰምሰርቲ ደው ኢሉ ምቕባል ኣብየ እሞ ኣብቲ ደገ ወፂኡ ኮለል በለ። ዓቕሉ ጸቢብዎ። ኣብ ሓንቲ ስካላ ኮፍ ኢሉ በይኑ ናብ ሓሳብ ኣተወ። ኣኽ፣ ኣብዚ በይነይ እንተጠፊአ እሞ ድማ ዋላ ሓንቲ ቋንቋ ዘይፈልጥ ንመን እየ ክነግሮ? ሮማይ ኣደዳ ሰረቕቲ ክኸውን እየ ማለት እዩ። ናይ ተስፋ ምቑራጽ ቃላት ኣፍሰሰ። የማን ጸጋም ምጥማት ኣይገደፈን። ነቶም ዝሓልፉ ዝነበሩ ሰባት ንነፍሲ ወከፎም ኣትኪሉ እዩ ዝጥምቶም። ገለ ዝኾን ሓበሻ ይረክብ እዩ ነይሩ፣ ምኽንያት መጠመት እዩ። ከምዚ ከምኡ ውፁዕ ተረኸበ እውን ኣይምጸልአን። መጣፍእቲ ወይ መማውቲ ምኾነ ነይሩ። ሞባይል ቆፎ ጥራይ ኣላቶ። ሲም ግን ኣበይ ከድካ እዩ ዝግዛእ ኣይፈልጥን እዩ። ኣኽ፣ ወይ እዚ ምፍላጥ ክሓስም። ካብዛ ዘለኹዋስ ይወፅእ ዶ ይኸውን? ካብ የዕንቱ ናይ ተስፋ ስእነት ንብዓት ኮረር ኣበለ። ኣብቲ ዝነበሮ ጎደና ኣዝዩ ብዙሕ ሰብ እዩ ነይሩ። ከይጠመቶ ዝሓለፈ ሰብ ኣይነበረን ክበሃል ይከኣል። ኣሕ፣ ኣታ ኣምላኽ፣ ካብዛ ዘለኹዋ መጻዊ በጃ ከውፅኣኒ። በታ ሓንቲ ኢዱ ነታ ኣብ መንኮቡ ኣጣሚርዋ ዝነበረ ቦርስኡ እንዳሓዘ፣ በታ ሓንቲ ኢዱ ድማ ብጻዕዳ ኢዱ ናብ ሰማይ እንዳለመነ፣ ነቲ ኩሉ ዘይሰኣኖ ፈጣሪ ኣድሕነኒ ዘስምዕ ለመና ካብ ልቡ ለመነ። ፈጣሪ ብልብኻ ተለሚንካዮ እንታይ ይሰኣኖ? ኣብ ውሽጡ ገለ ትእዛዝ መጾ። ፊትካ ዘለዉ ሰባት ሕተቶም ዝብል እዩ። ሳሚ ካብ ሓሳብ ተባራቢሩ ናብቶም ኣብ ቅድሚኡ ዝነበሩ ሰባት ጠሚቱ ደጋጊሙ ረኣዮም። እቲ ሓደ ነዊሕ ኮይኑ ነብሱ ጽቡቕ ዝረአ ክኸውን ከሎ፣ እቲ ሓደ ግን ደቂቕን ዕባራን እዩ። ሳሚ ሓበሻ ምዃኖም ኣይሰሓቶምን። ብጉያ ኸይዱ ሕውስ በሎም። ክልቲኦም እዮም ሰንቢዶም። ናይ ክልቲኦም ምሉእ ኣቓልቦ ናብ ሳሚ ገይሮም እዮም ሓቲቶሞ። ሳሚ መጀመርታ ኣይተዛረበን፣ ግን በጣምቶኦም ነታ ናይ ደሓን ዲኻ ትብል ቃል ባዕሉ ኣብ ርእሱ ፈጢርዋ። እምበር ንሶምሲ ካብ ምግራም ሓሊፎም ዝኾነ ዘረባ ኣይተዛረብዎን። ብዙሕ ኣይጎየየን። ፍርሕን ውሑድ ድኻምን ጥሜትን ተሓዋዊሶም ድምፁ ላሓቲቱን ተዳኺሙ ከም ዝወፅን ገይሮም እዮም። ኣሕዋተይ፣ ሓበሻ ኢኹም ሓቂ? ገና ካብ ልህላህ ኣይወፀን ነይሩ። እቶም ኣወዳት ንሕድሕዶም ተጣማመቱ። ብዕንቶም እንታይ እዩ ዘስምዕ ምርኣይ ኣይገበሩ። እቲ ነዊሕ ርግእ ኢሉ፣ "እወ ጽቡቕ ኣለኻ፣ እንታይ ክንሕግዘካ?" ሳሚ ትግርኛ ምስ መለስሉ ፍሉይ ሓጎስ ተሰምዖ። ድኻምን ጥሜትን ፍርሕን ድማ ብኦቢለን ተቐንጠጣሉ። እውይ፣ ብልቢ እየ ዘመስግን። ብሓቂ ሕማቕ ጸኒሐ። ኣንታ ኣምላኽ ኣምራር ኢኻኒ። ሕጂ እውን ንጉዕዞ ይባርኸለይ። ሓይሊ ኣምላኽ ኣብታ ሰዓት ነጸረሉ። ካብ ልብኻ ማዕጾ ኳሕኲሕኻ ዝሰኣን ከም ዘየለ እውን በረኻሉ። እቶም ኣወዳት እንታይ ደልዩ ክሳብ ዝነግሮም ተጸበይዎ። ኣይትሓዙለይ፣ ሕማቕ ስለ ዝጸናሕኩ እየ። ኣነ ካብ ሱዳን እየ መጺአ። ሳሚ እየ ዝበሃል። ሓደ ነገር ክትሕግዙኒ ደልየ። ቴሌፎን የብለይን። ናይቶም ዝደለኽዎም ሰባት እውን ኣድራሻ የብለይን። እቶም ዘምጽኡኒ ሰባት ድማ ቴሌፎኖም ምቕባል ኣብዮሙኒ። ስለዚ ሓደራ ሓግዙኒ። ከምኡ ጌርካ ኣይትሸርሸር። እቶም ዝደለኻዮም ሰባት መዓስ እዮም መጺኦም? ወይ ኣበይ ቦታ እዮም ዘለዉ? ሳሚ ተሓቶ ክምልስ ዓቕሚ ኣይኮነትን። ኣበይ ከም ዘለዉ ኣይፈልጥን እዩ። ኣብ ከምዚ ዝበሃል ሆቴል ኣለና ኢሎሞ ነይሮም። እታ ሽም ሆቴል ግን በየን ትምጻእ? ኣይፈልጦን እየ። ግን ካብ ዝመጹ ሰሙን ገለ እዮም ዝገብሩ። ካብ ሱዳን ዝመጹ ገለ ትፈልጡ? ኦኬ፣ ደሓን። ንዓናይ እሞ ኣብቲ ዘለናዮ ሆቴል ካብ ሱዳን ዝመጹ ሰባት ኣለዉ። ምስኦም ክንራኽበካ ኢና፣ ንዕኦም ተሓቶም። በዓል መን ይበሃሉ? ሳሚ ህውኽ ኢሉ ሓተተ። እቲ ሓደ እኮ ተዘይተጋግየ ውዑይ ኣሮን እዩ ሽሙ መስለኒ። ኦሆ፣ ንሶም እዮም። ታንክስ ጋድ። ይቐኒለይ። ትንፋሱ እንቃዓ ወፀ። ምጥፋእን መፍቶ ሰረቕቲ ምዃንን ሞትን ዝብላ ባዕሉ ዝፈጠረን ሓረጋት ኣብታ ሰዓት ኣብቅዓ። ሒዞሞ ናብቲ በዓል ኣሮን ዝነበሮ ሆቴል ከዱ። ኣማዕድዩ ንኣሮን ምስ ረኣዮ ብዓውታ "ኣሮን" ኢሉ ጸዊዑ ብጉያ ኸይዱ ኣብ ሕቑፉ ተጠምጠመ። ልክዕ ከምዚ ነዊሕ ዓመት ዝተጠፍኡ ኣሕዋት ሰለስቲኦም ተሓቋቒፎም ነብዑ። ኮፍ ኢሎም ዝብላዕ ዝስተ ኣዚዞም፣ ሳሚ ጥሜት ስለ ዝነበሮ ዓመድ እንዳገበረ ኩሉ ዝሓለፎ ኣዘንተወሎም። ገሊኡ ኣስሓቖም፣ ገሊኡ ድማ ኣሕዘኖም። ንሳቶም እውን ኩሉ ዝቐነይዎ ብዝርዝር ኣዕለልዎ። ብኸምዚ ሙሉእ መዓልቲ ክዕልሉ ውዒሎም ምሸት ደቂሶም ንጽባሒቱ ተሲኦም ናብ መዛወሪ ቦታታት ክኸዱ ነይርዎም። ምኽንያቱ ቱሪስት ተባሂሎም ናብቲ ቦታ ስለ ዝመጹ ብኹሉ ነገሮም ቱሪስት ክመስሉ ኣለዎም። ዝእዝዝዎ መግቢ ይኹን ዝዘናግዕሉ ቦታ ናይ ሃፍታማት እዩ ክኸውን ዘለዎ። ኣብቲ ቦታ ዝጸንሕዎም ሰባት ነቲ ቦታ ደሓን ይፈልጥዎም፣ ብዙሕ ብዛዕባኦም እውን ኣዕለልዎም። እቶም ሰምሰርቲ ንዕኦም እውን ንኣሜሪካ መንገዲ ኣሎ ኢሎም እዮም ናብቲ ቦታ ኣኻኺቦሞም። ግን ዋላ ሓንቲ መንገዲ ከም ዘየለ ንርእሲኦም ቀቢጾም ንበዓል ሳሚ እውን ኣቕበጽዎም። ነቲ ደሓን ዝፈልጥ ኣብኡ ዝነበረ ምስኦም ወዲ ንዓናይ ናብቲ ቦታ ውሰደና በልዎ። ምኽንያቱ ናብ ሓደ መሐንበሲ ቦታ እዮም ክኸዱ ደልዮም። ንሱ ግን ደኺሙ ከም ዘሎን ምስኦም ከም ዘይከይድን ነጊሩ በይኖም ኣብቲ ቦታ በጺሖም ክመጹ ሓበሮም። ሰለስቲኦም ብታክሲ ክብገሱ ወሰኑ። ኣብ ታሕቲ ከይዶም ሓንቲ ታክሲ ረኸቡ። ኣሮን እንግሊሽ እንዳኸኣለ ኣብ መጀመርታ ፈሪሑ ግዲ ኮይኑ ዋላ ሓንቲ ተዛረበን ስቕ ኢሉ። ሰላጣ ግን ንታክሲስታ ጽቡቕ ገይሩ ኣረድኦ። ኣሮን ኣብ መንኪና ብቕድሚት ስለ ዝተሰቕለ ከምታ ፈለማ ስቕ ዝበላ ውዑይ ስለ ዝኾነ ሕጂ እውን ስቕ ክብለሎም ደለዩ። ባዕሉ ቀዲምዎም እቲ ታክሲስታ ሕቶ ጀመረ። ኣጋይሽኹም ሓቀይ? ብእንግሊሽ ገይሩ እዩ ተዛሪብዎም። ኣሮን ዓቕሙ ረኺቡ ተቓዳዲሙ የስ በሎ። ሳምን ሰላጣን እውን ተቐዲሞም እምበር እታ ሕቶ ዝምልስዋ ቀላል ስለ ዝኾነት በብመንገዶም ኣድሚጾማ እዮም። ካበይ መጺኹም? ካልኣይቲ ሕቶ ታክሲስታ ቀጸለት። ንኹሎም ብማዕረ ተረዲኣቶም እያ። ግን እቶም ክልተ ብድሕሪት ስለ ዝነበሩ እንታይ ተበልና እዩ ዝሕሸና እዮም ክሓስቡ ግዜ ወሲዶም። ኣሮን ጣጣ ዘይብሉ ግን ቀዲሙ ይመሊሱ። ፍሮም ደቡብ ኣፍሪቃ በሎ። ሳምን ሰላጣን ብስምባደ መኸኽ በሉ። ክንደይ ከይደፍር ኢሎም ዓይኖም ኣፍጢጦም ረኣይዎ። ከም ዝተጋገየ ተረዲእዎ ኣሎ። ግን ዋላ ሓንቲ ዓጀቦን እኳ ደኣ ካልእ ዘረባ ከውፅእ ይዳናድን ነይሩ። ክዛረብ ይዳሎ ከም ዘሎ ዝረኣዮ ሳሚ ኢዱ ኣሕሊፉ ሰለፉ ኣሕርር ኣበሎ። ኣሮን ምስ ተቐንጠወ ሓሪቑ፣ ያ ሳሚ ከሌና፣ ከምኡ ጌርካ ትቀናጦ? ኣሮን ብትግርኛ እዩ ተዛሪቡ። ታክሲስታ ዘይፈልጦ ቋንቋ ሰሚዑ ንኣሮን ዓይኑ ሰሪቑ ጠመቶ። ብድሕሪት ዝነበሩ ንታክሲስታ ኣብ ቤትሮ ሪኦሞ ታክሲስታ ክግጥመና እዩ። ክልቲኦም ሕቱኽቱኽ በሉ። ኣሮን ሕጂ እውን ኣይገደሶን። ኣብ ኤርትራ ዘሎ መሲሎ፣ ስማዕ ናይ ሕማመይ፣ እዘን ትሪአን ዘለኻ ኣብ ድሕሪት ኮፍ ኢለን ዘለዋ ቅጫ እየን ዝበልዓ። ምቅንጣው ጥራይ እየን ድማ ዝፈልጣ። ሓንቲ ከይተሰከፈ ብትግርኛ ንታክሲስታ ክዕልሎ ጀመረ። ታክሲስታ ገጹ ብሓንሳብ ተቐየረ። ሳምን ሰላጣን ንኣሮን ቀንጢዮም ኣእጋሮም ሓሊፎም ሃሪሞም ረብሪቦም እዮም። ታክሲስታ መንኪና ደው ኣቢሉ ሓሲኹምን ሓቀይ? ገጹ ተኣሲሩ ስለ ዝነበረ ሰለስቲኦም ሰንበዱ። ሞተር ኣጥፊኡ ክዛረብ ጸኒሑ ኣተሲኡ መንኪና በገሳ። ሳምን ሰላጣን ብኣዛውርኡን ገጹን ሕማቕ ከም ዝሓስበሎም ኣብ ግምቶም ነይሩ። ሰለስተ ዝኾና ኣንጎሎ ተጠውዮም ናብ ሓንቲ መንቀርቅሮ ኣተዉ። ኣሮን እዩ ቀዲሙ ርእይዎ። እቲ ህንጻ ነዊሕን ምዕሩግን ኮይኑ ብዓቢ ታፔላ ፖሊስ ስቴሽን ዝብል ጽሑፍ ነይርዎ። ተነጋጊሮም ሰለስቲኦም ብፍርሒ ነቲ ህንጻ ረኣይዎ። ሮማይ ተታሒዝና ኢና ኢሎም እውን ተስፋ ቆረጹ። ክቡራት ሰማዕቲ፣ ካልኣይ ክፋል ዛንታ ምትላል ደላሎ ኣብ ዝተዛዘም ሳልሳይ ክፋል ቀዳም ናይ ምሸት ሒዘልኩም ክመጽእ። ክሳብ ሽዑ ኣብ ዘለናዮ ሰላምን ጥዕናን።